ወዲቕካ ምትሳእ። ኩላትና እንተዘይንፈርሕ ደስ ምበለና፣ ተዘይንጭነቕ እኮ ደስ ምበለና፣ ተዘይንጋገ፣ ተዘይንወድቕ፣ ተዘይንጉዳእ ደስ ምበለና። ህይወት ግን ከምኡ ለጥ ዝበለት ሜዳ ኣይኮነትን፣ ዓቐብ ኣለዋ። ፍርሓት ንዝኸበበና፣ ጭንቀት ንዝሓዘና፣ እንጽበዮም ነገራት በቲ ንሕና እንደልዮ መንገዲ ምኻድ ዝኣበዩና፣ እንታይ ኢና ክንገብር ዘለና? ዝመጽእ ግዜ ንስራሕና፣ ንትምህርትና፣ ንፍቕራዊ ርክብናን ሓዳርናን ብሉጽ እንገብሮ ብኸመይ እዩ? ዋላ እኳ ተወደቕና ብኸመይ ኢና ንትስእ? ብጣዕሚ ከቢድ ሕቶ እዩ። ግን ኣብ ህይወትና ለውጢ ዝፈጥሩ፣ ነፍሲ ዝዘርኡ፣ ዝገርሙ ሓሳባት ኣሕጽር ኣሕጽር ኣቢለ ከዕልለኩም እየ። ቅድሚኡ ግን ዝፈትወኩም ተኸታተልቲ መደበይ፣ ኣብዚ ቻነል ሓደሽቲ ተለኹም ሳብስክራይብ ክትገብሩ፣ እቲ በብግዜኡ ዝፍንወልኩም ቪድዮታት ብቐሊሉ መታን ክትረኽብዎ፣ ነታ ናይ ቃጭል ምልክት ጠውቕዋ ኢኹም። ሰናይ ምክትታል። እምበኣር እቲ ናይ መጀመርያ ወይ ትምህርቲ እዩ ወይ በረኸት እዩ። ሓደ ብጣዕሚ እትደልዮ ነገር ምስ ዝዕወት በረኸት እዩ፣ ብጣዕሚ ደስ ዘብል። ተዘይተዓዊቱ ድማ ትምህርቲ እዩ። እዚ ናይ ሰብ ህይወት ክብን ለጠቕን ዘብል ኣረኣእያ እዩ። ሕጂ ምጉዓዝ ዝጀመርካ እኮ ቀደም ቆልዓ ከለኻ ብዙሕ ግዜ እንክትወድቕ መሊስካ ስለ ዝተሳእካ እዩ። ኣየናይ ቆልዓ እዩ ሕጂ ምውዳቕ መሪርኒ፣ ምውዳቕ ሰልችኒ፣ ተዘይከድኩስ ተተረፈኒ ኸ ኢሉ ምኻድ ዘቋርጾ? ኣየናይ ቆልዓ እዩ? ርኢኻ፣ ምውዳቕ ምትሳእ ተፈጥራዊ እዩ። ምእማን ኣለካ። ከም ሓቂ ኸማን ካብ ዓበይቲ ጌጋታትካ ኢኻ ዓበይቲ ትምህርቲ ትመሃር። ጌጋታትካ፣ ውድቀታትካ ኣይትረስዓዮ። ግን ንድሕሪት ክጎትኻ ኣይትፍቀደሎም። ልዕሊ ኩሉ ግን ሓደ ነገር ኣይትረስዕ። ኣብ ህይወትካ ዝኾነ ነገር እንተ ኣጋጢሙካ፣ ወይ ንበረኸት እዩ ወይ ንትምህርቲ እዩ። ከይትጋገ ኣይትፍራሕ። ካልኣይ፣ ተዘይጸኒዕካ ወላ ሓደ ይፈትወካን እዩ፣ ወላ ሓደ ኣይደልየካን እዩ። ዝኾነ ነገር እናፈተንካ ሰባት እንተስሒቖምኻ፣ እንተነቐፉኻ፣ እንተጸረፉኻ፣ ኣትሒቶም እንተረኣዩኻ፣ ኣብ ናታቶም ቀልቢ ክስሕብ ዝኽእል ለውጢ ኣለኻ ማለት እዩ። እንክትፍትን ኣብ ዓይኒ ትኣቱ። ሰባት ስቕ ኢሉ ኮፍ ንዝበለ፣ ወላ ሓንቲ ንዘይገብር ሰብ ዝርኢ ዓይኒ የብሎምን። እናፈተንካ ስለ ዝኾንካ ኢኻ ተጋጊኻ፣ ዝተነቐፍካ፣ ንዝኾነ ነገር እናጸዓርካ ስለ ዘለኻ እዩ። ኣፍቃሪትካ ዓቢ ቦታ እትህበካ፣ ትሃሉ ኣይትሃሉ ባዕልኻ ደው ከም ትብል ምስ ትእምና እዩ። ኣብ ከባቢኺ ዘለዉ ሰባት ናታቶም ጽግዕተኛ ተኾይንኪ ኣየኽብሩኽን እዮም፣ ቦታ ኣይህቡኽን እዮም። ብዘይ ብኦም ደው ከም ትብሊ ከም ትኽእሊ፣ ርእሰ ምትእምማን ከም ዘለኪ እንተርኢኽዮም ግን ከኽብሩኺ እዮም። ኣብ ዝኾነ ስራሕ ተቖጺርካ ክትሰርሕ ከም ትኽእል፣ ምስራሕ ከም እትኽእል እንተ ኣርኢኻዮም፣ ዓቢ ቦታ ክህቡኻ እዮም። ኣብዚ ግን ክትጋገ ትኽእል ኢኻ፣ ክትወድቕ ትኽእል ኢኻ። ነገራት ብዘይተጸበኻዮም ኣንፈት ክኸዱ ይኽእሉ እዮም። ግን ዋላ ከምኡ እንተኾነ፣ በይንኻ ደው ምባል ግን ኣይትፍራሕ፣ ምቅላስ ኣይትፍራሕ። ከምኡ እንተኾይኑ፣ 1000 ግዜ ዋላ ተወደቕካ፣ መሊስካ ክትትስእ ኢኻ። ፍቱዋት ኣይትረስዑ። ተዘይጸኒዕኩም፣ ወላ ሓደ ሰብ ኣይግደሰልኩምን እዩ። ሳልሳይ፣ ኣብ ነብስኻ ኣተኩር ይበሃል። ወዲቕካ ምትሳእ ትኽእል፣ ኣብ ነብስኻ ኣተኩሮ ምስ ትገብር እዩ። ኣብ ነብስኻ ኣቓልቦ ምስ ትገብር እዩ። ብዙሓት ሰባት ሕጉሳት ምዃን ዝሰኣኑ፣ ኣቓልቦኦም ኣብ ካልእ ሰብ ወይ ከኣ ኣብ ካልእ ነገር ስለ ዝኾነ እዩ። ሓደ ሰብ ባዕ ኣብ ዝበለ ብርሃን መፍትሑ ይደሊ ነበረ። ሓደ መንገደኛ እውን ከዳልዮ ጀመረ። ድሕሪ ገለ ግዜ፣ እቲ መንገደኛ ነቲ ሰብ ሓተቶ፣ "ንምዃኑ እቲ መፍትሕ ኣብዚ ዲኻ ኣጥፊእካዮ?" ምስ በሎ፣ "ኖኖ፣ ምጥፋእሲ ኣብቲ ጸልማት እየ ኣጥፊኤዮ፣ ግን ንምድላይ ኣብዚ ስለ ዝጥዕም እየ ኣብዚ ዝደሊ ዘለኹ" በሎ። ምስኪናይ፣ መፍትሑ መቸም ፈጺሙ እዩ ዘይረኽቦ። ንስኻ እውን ኣብ ህይወትካ ዘይተጸበኻዮ ነገር ምስ ዘጋጥመካ፣ መፍትሒኡ ካብ ካልኦት ሰባት ክረኽቦ ኢልካ ትጽዕር ተለኻ፣ ካብቲ ሰብ ብፍጹም ኣይትፍለይን ኢኻ። መፍትሒኡ ምሳኻ እዩ ዘሎ። ናብ ወላ ሓደ ኣይትኺድ። ንዝገጠመካ ጸገም ንምርሳዕ፣ ምስ ካባኻ ወጻኢ ዘለዉ ነገራት ሰንፈለል ኣይትበል። ኮፍ በል፣ ምስ ነብስኻ ተዘራረብ። ከምዚ ተፈጢሩ ኣሎ፣ ከምዚ ኮይኑ ኣሎ፣ ከምዚ ምግባር ኣለኒ በል። ሰባት፣ ኩነታት ንምቕያር ኣይክእልን ኢልካ ውድዓውነቱ ተቐበል። ምቕያር ዝኽእሎ ንነብሰይ እየ በል እሞ ኣብ ነብስኻ ኣተኩር። ነዚ ጌጋ ካልኣይ ከይደግሞ እንታይ እየ ምግባር ዘለኒ በል እሞ ርግእ ኢልካ ገምግም። ንኣብነት፣ ቢዝነስ ተኾይኑ ተባላሽካ፣ ብስምዒት ተደፋፊኤ፣ ብውሑድ ሓበሬታ ተባራቲዐ እዩ ዝኸውን ዝጀመርክዎ እሞ በል ንነብስኻ ፈትሽ። ትምህርቲ ተኾይኑ ድማ ካብ ናይ ኣጸናንዓ ሜላ እዩ ዝኸውን በል። ኣብ ፍቕራዊ ርክብካ ወይ ከኣ ምስ ሰባት ተጋራጭኻ ተኾይንካ፣ ናትካ ናይ ምርዳእ ዓቕሚ ወይ ከኣ ኣቀራርባኻ እውን ክኸውን ይኽእል እዩ። ርኢኻ፣ ኣብ ነብስኻ እተተኩር፣ መብዛሕትኡ ጸገም ብሰንክኻ ስለ ዝተፈጥረ ኣይኮነን፣ ግን ምቕያር እትኽእሎ ንነብስኻ ጥራሕ ብምዃኑ እዩ። ዘለካ ኣማራጺ ንሱ ጥራሕ ስለ ዝኾነ እዩ። ኣብ ነብስኻ ኣተኩር። ራብዓይ፣ ብዘይረብሕ ነገር ኣይትጨነቕ ይበሃል። ካብ እንሓስቦ ብዙሓት ጽቡቓት ሓሳባት ይኹን ሕማቓት፣ እቶም ዝበዝሑ ሓቂ ኣይኮኑን። ሓቂ ተዝኾኑ እሞ ከምዚ ኢልና እኳ ኮፍ ኢልና ኣይምዕለልናን። ኣብ ዘይረብሕ ኢና ንጭነቕ። ሓደ ፍላስፋ ከምዚ ኢሉ ይሓትት፣ ጸገም ኣለካ ይብለና። ኖኖ የብለይን ምስ ትብል እሞ ኣይትጨነቕ ይብለና። እወ ጸገም ኣለኒ እንተኢልካዮ ድማ ነዚ ጸገም ከተዐርዮ ትኽእል ዶ ይብለና። እወ ይኽእል እየ ምስ ትብሎ እሞ ከተዐርዮ ትኽእል ተኾይንካ ኣይትጨነቕ ይብለካ። ክዕርዮ ኣይክእልን እየ ምስ ትብሎ ድማ ሕጂ እውን ኣይትጨነቕ፣ ምኽንያቱ ንኽትቅይሮ ዘይትኽእል ነገር ተቐበሎ ይብለና። ስለዚ ንኸተዐርዮ ትኽእል ነገር ከይተጨነቕካ የዐርዮ፣ ንኸተዐርዮ ዘይትኽእል ነገር ድማ ከይተጨነቕካ ተቐበሎ። ብኸንቱ ምጭናቕ ግደፎ። ሓምሻይ ናይ መወዳእታን ድማ ኣብ እምነትካ ጽናዕ ይበሃል። ኣብ እምነቱ ጽኑዕ ዝኾነ ሰብ ኣይፍተንን እዩ፣ ኣይወድቕን እዩ፣ ኣይጋገይን እዩ ማለት ኣይኮነን። ግን ዋላ እኳ እንተወደቐ እውን እንደገና ከም ብሓድሽ ክትስእ ይኽእል እዩ። ጸቕጥታት ምጽዋር ይኽእል እዩ። ሓደ ሓደ ግዜ ካባኻ ኣሕሊፍካ ንፈጣሪ ኣሕሊፍካ እትህቦ ነገር ክህሉ ኣለዎ። ንኣብነት ናብ እንዳ ዓርክኻ ገዛ ትኸይድ እሞ ክትኣቱ ኢልካ ሓደ ሓያል ከልቢ ውሕውሕ እንዳበለ ምእታው ምስ ዝኸልአካ እንታይ ኢኻ ክትገብር ዘለካ? ስልክኻ ተውጽእ እሞ ደዊለ ኣለኹ፣ ከልብኻ ምእታው ኣብዩኒ፣ ንዓይ እትወኒ ትብሎ እሞ ዓርክኻ መጺኡ ነቲ ከልቢ ስቕ ኣቢሉ ንዓኻ እትወካ። ናይቲ ከልቢ ውሕውሕ ናይዛ ዓለም ሽግር፣ ናይዛ ዓለም ሓሳባት፣ ናይዛ ዓለም ፈተና እዩ። ጸጥ ዘብለልካ ድማ ፈጣሪ እዩ። ንዓርክኻ ደዊልካ ከም ዝነገርካዮ ንፈጣሪኻ ድማ ንገሮ። ንፈጣሪኻ ኣሕሊፍካ ሃቦ። ንሱ ጸጥ ዘይብሎ ጸገም የለን። ሓደ ሓደ ግዜ ንስኻ ክትቅይሮ ዘይትኽእል፣ ንስኻ ክትስከሞ ክትጻወሮ ዘይትኽእል ነገር ንዕኡ ኣሕሊፍካ ሃቦ። ብዙሕ ሰብ ሃይማኖት ኣለዎ፣ እምነት ግን የብሉን። ስለዚ ኣብ ዘይቅይሮ ነገር ይጭነቕ። እንክትጭነቕ ድማ ክትሰርሖ እትኽእል ነገር ኣይትሰርሕን። ይሽፈነካ፣ ዝኾነ ነገር እስርስር የብለካ። ምእማን ማለት እኳ ስቕ ኢልካ ኣሕሊፍካ ምሃብ፣ ምፍናው፣ ስቕ ኢልካ ምግዳፍ ማለት እዩ። ንኣብነት መሬት እንክትረግጻ ተጥሕለኒ ዶ ትኸውን እንዳበልካ እናተጠራጠርካ ኣይትረግጻን ኢኻ። ኣሚንካ ብምሉእ ልብኻ ኢኻ ትረግጻ። ሓደ ሓደ ጸገምካ ካባኻ ኣሕሊፍካ ንፈጣሪ ምሃብ ተላመድ። ንሱ ጸጥ ከብሎም እዩ፣ ንሱ ከፍኩሶም እዩ። ካባኻ ኣሕሊፍካ ሃቦም። ኣብ እምነትካ ጽናዕ። ወዲቑ ንዝትስእ ሰብ እምነቱ ጽኑዕ ክኸውን ኣለዎ። ዝኸበርኩም ተኸታተልቲ መደበይ፣ ንሎማዓንቲ ሒዘልኩም ዝመጻኹ መደብ እዚ መስል ነይሩ። ክሳብ መወዳእታ ስለ ዝተኸታተልኩምኒ ብልቢ እየ ዘመስግን። እዚ ዝሰማዕናዮ ኩሉ ኣብ ተግባር ክንገብሮ ተስፋ ገብር። ደጊመ እንዳመስገንኩ ሰሰናዩ ንዓኹም።